ዲኺ ሓደ ደሴ፣ ብርክና ናይ ፈረሴ። ወረሴ፣ ወረሴ፣ ሓድጊ ዋዕሮ ዲኺ ሓደ ደሴ፣ ብርክና ናይ ፈረሴ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ከም ወትሩ ንኹሉ ፈቲሽና ንዓና ይኸውን እዩ ክንመሃረሉን ክንፈልጦን ዘለና ዝበልናዮም ዜናታት ሒዝና ቀሪብና ኣለና። ብዙሕ ፍጻሜታት እዩ ዘሎ። ብዓለም ደረጃ ብዙሕ ነገር እዩ ዝፍጸም ዘሎ። ኣብ ተመሳሳሊ ወተሃደራዊ ምትፍናን ወይ እውን ካብ ወተሃደራዊ ሓይሊ ኣሜሪካ ትኸስቦ ዘላ ዘስደምም ሓበሬታ ወፂኡ ኣሎ። ክንሪኦ ኢና። ንሱ እውን ኣብ ጎኒ ጎኑ ድማ ብዙሕ ነቲ ጂኦፖለቲካ ናይ ዞባና ዝምልከት ክንርኢ ኢና። ላይክ ግበሩ፣ ስፖርት ግበሩ። ኣብ መወዳእታ ድማ ርእይቶኹም ግደፉ ኢኹም፣ ኮሜንት ጸሓፉ ማለት እየ። So መጀመርያ ብምንታይ ክንጅምር ደልየ ኣለኹ? በዛ ሪፖርት እዚኣ ክንጅምር ደልየ ኣለኹ። Because this report is definitely shocking. እዚኣ ሪፖርት እዚኣ ስምዕዋ፣ ድሕሪ ናብቲ ካልእ ናይ ፑቲንን ገለን ክንከይድ ኢና። እዚኣ ስምዕዋ፣ ክሳዕ ክንደይ ኣገራሚ ኩነታት ተፈጢሩ ከም ዘሎ። Ukraine has become the war for unbelievable profits. The rate at which Ukraine is burning weapons is unbelievable. ሰሚዕኩማ ዶ? ዩክሬን እንታይ ኮይና ኣላ ኣብዚ እዋን እዚ ኢላ? እቲ ዝበለጸ ናይ መኽሰብ፣ ካብ ውግእ እቲ ዝበለጸ መኽሰብ ዝርከበሉ ዘሎ ቦታ ኮይኑ ኣሎ። ምኽንያቱ ኣጽዋር ኣብ ዩክሬን ዝጠፍእ ዘሎ፣ እቲ ቅልጣፈን ብፍጥነትን ኮይኑ ዝጠፍኦ ዘሎን ዝፈሶ ዘሎን እቲ ኣጽዋር ኣብ ልዕሊ ትሕተ ቅርጺ፣ ኣብ ልዕሊ ሰብ፣ ኣብ ልዕሊ ካልእ እዩ ዝወርድ ዘሎ። ብዙሕ ክሳራታት እዩ ዝወርድ ዘሎ። ንኣሜሪካ ግን እቲ ዝበለጸ ቢዝነስ እዩ ኮይንዋ ዘሎ። ምኽንያቱ እቲ ኣጽዋር ብኸምዚ ዓይነት ቅልጣፈ ክመክን፣ ምኽንያቱ ብኸምዚ ዓይነት መንገዲ ክመክን ከሎ እንታይ ማለት እዩ? ሓድሽ ክግዛእ ክኽእል ኣሎ፣ መተካእታ ናይቲ ክትገዝእ። ስለዚ እቲ ዝበለጸ ናይ መኽሰብ ቦታ እዩ ኮይኑ ዘሎ። ውግእ፣ ኲናት ንዓሻን ንመስኪንን ደኣ እዩ ዝቐትል ደኣ እምበር፣ ነቶም ሰብ ሃብቲ እቲ ዝበለጸ ናይ ቢዝነስ ግዜ እዩ። ብፍላይ ንኮርፖሬሽንስ ናይ ኣሜሪካ ኣብ ዲፈንስ ኣተኲሮም ንዝኸዱ ክሳዕ ክንደይ ናይ ረብሓ ግዜ ከም ዝኾነ ክንፈልጥ ኢና ሕጂ። You know what else is unbelievable? The fact that no one seems to really be complaining. Because then, who will complain is the question. The countries that are supplying the እቲ ዘገርም ከ እንታይ እዩ? ኤቭሪ ቃል ናታ ብጣዕሚ እዩ ዘገርም። እቲ ዘገርም ከ እንታይ እዩ እስከ ኢላ? ወላ ሓደ ዘማርር ዘይምህላው ኢልካ። መን እዩ ከማርር? ምኽንያቱ እቲ ከማርር ዝግብኦ ዩክሬን እዩ፣ ንሱ ኸዓ ክስዕር እየ ኢሉ ኣብ ዘይወፀ ኲናታት ኣሎ። እንተ እቲ ኣሜሪካ ገንዘብ ከም ድሌቱ፣ ኤሮጳ እዩ ክጉህ ዝግብኦ ወይ ከማርር ዝግብኦ፣ ግን የማርር የለን። እስከ ስምዕዋ እንታይ ማለታ እዩ? These weapons, some of their economies heavily depend on the sales made by the defense industry. So then why will they complain? What about the defense industry? Their revenue, of course, depends on the demand, on the orders coming in. So why will they complain? Now, such is the demand, such are the profits, and the race to deliver that the global defense industry is rushing to hire. So, ኣሜሪካ እቲ ዝበለጸ ግዜ እዩ ናታ። ምኽንያቱ እቲ ዝበለጸ ኢንዱስትሪ ናታ ኣብዚ እዋን እዚ እቲ ናይ ኲናት ኢንዱስትሪ እዩ ኮይኑ ዘሎ፣ ብዙሕ መኽሰብ ዘለዎ፣ ከምኡ ድማ ብዙሕ ናይ ስራሕ ዕድላት እውን ዝኸፍት ዘሎ ንሰባት ማለት። ሕጂ ክትርእይዎ እዮም ክሳዕ ክንደይ ሰብ ክቖጽር ይደልዩ ከም ዘሎ። ንኣብነት ቶፕ ትሪ፣ እተን ሰለስተ US ኮንትራክተርስ፣ እተን ኣጽዋር ዝሰርሓ ካምፓኒታት ጥራይሲ ክሳብ 6,000 ሰብ ክፉት ቦታ ከም ዘለዎም፣ ን6,000 ዝኸውን ናይ ስራሕ ቦታ ከም ዘለዎም። እዚ እንታይ ኢና ንዛረብ ዘለና? እቲ ቁጠባ ናይ ጆ ባይደን ድማ ሽቕለት ኣልቦነት ታሕቲ ውሪደዮ፣ ናይ ስራሕ ዕድላት ፈጢረ እዩ ዝብል ዘሎ። ንሰብ ዘጥፍእ ትካላት እዩ ስራሕ ዝፈጥር ዘሎ። በዚ ስራሕ ይፈጥር ኣለኹ ይብል፣ በቲ ድማ ሃገራት የዕኑ ማለት እዩ። ስለዚ መኽሰብ ከ እቲ ክብሪ ናይቲ ኣፅዋራት ክሳዕ ክንደይ ኮይኑ ኣሎ ክትርእይዎ ኢኹም። ካብ ኲናት ናይ ዩክሬን ዝጅምር ተራ ኣፅዋር ንምንታይ ዋግኡ ወሲኹ ኣሎ? ሕጂ ክትርእይዎ ኢኹም ኣብዚ። A survey has found that companies in the arms industry are recruiting at the fastest rate since the end of the Cold War. እንታይ ሓደ መጽናዕቲ ድማ እንታይ ረኺቡ ኢሎም? እቲ ዲፈንስ ኢንዱስትሪ፣ እተን ካምፓኒታት ኣብ ዲፈንስ ኢንዱስትሪ ዘለዋ ድሕሪ ዝሑል ኲናት ንመጀመርያ እቲ ዝለዓለ ሰብ ዝቆጽራሉ ግዜ ዘለዋ፣ ብብዝሒ ሰብ ይቆጽራ ኣለዋ። ምኽንያቱ ብሕጂ 10 ዓመት፣ ብሕጂ 15 ዓመት፣ ብሕጂ ደሊቨር ዝገብርዎ ኦርደርስ ረኺቦም ኣለዉ። ተረዲኦም ኣለዎም? መዓት ቢዝነስ እዮም ረኺቦም ዘለዉ፣ መዓት ረብሓ፣ መዓት መኽሰብ። That's why ነቲ መንግስቲ መመሊሶም ናብ ሓውን ናብ ዕግርግርን ከም ዝኣቱ ዝገብርዎ ዘሎ ንዓኦም ፓርቲ እዚ። ነፍሲ ወከፍ ሓድሽ ውግእ ክኽፈት ከሎ ኣብ ርእስኹም እንታይ ስእሊ ክትህልወኩም ኣለዋ? ኣብ ገለ ክፋል ኣብ ኣሜሪካ ኣብ ኮርፖሬሽንስ ቺርስ ሻምፔን ዝትኩሱ ከም ዘለዉ ከም ክትፈልጡ ኣለኩም። ምክንያቱ ሓድሽ ቢዝነስ ልክዕ ከምዚ ናይ ወርቂ ቦታ ተረኺቡ ምስ ተባህለ ኣብ ሓደ ሃገር ወይ ነዳዲ ተረኺቡ ምስ ተባህለ እቶም ሃገር ዝሕጎሱ ወይ እቲ ሃገር ሰለብሬት ትገብር፣ ልክዕ ውግእ ተጀሚሩ ክበሃል ከሎ ኣብ ገለ ኮርፖሬሽንስ ኮርፖሬት ሄድኮርተርስ ሻምፔን ከም ዝትኩሱ ክትፈልጡ ኣለኩም። ምክንያቱ እንጌራና ሕጂ ሰፊሑ እዮም ዝብሉ። ስለዚ ውግእ ኩናት ከምቲ ንሕና ንጸልኦን ከምቲ ንሕና ንፈርሆን ንጽየኖን ዘይኮነ ንኻልኦት ለይትን መዓልትን ዝጽዕሩሉን ዝደኽሙሉን ንዕኡ ንምጅማር ድማ ኩሉ ዓይነት ህንደሳ ዝገብርዎን እዩ። ከርእየኩም እየ ብኸመይ ምዃኑ ጽንሕ ኢልና። እዚ ምስትውዓል ልዕሊ ማንም የድልዮ ነቲ ሕብረተሰብና፣ ንህዝቢ ዓለም እውን ብሓፈሻ ግን ኣነ ዝያዳ ነቲ ሕብረተሰብና እዩ ዘገድሰኒ። As per a Financial Times survey, American and European defense and aerospace companies are looking to hire thousands of people this year. US contractors Lockheed Martin, Northrop Grumman, and General Dynamics alone have nearly 6,000 job openings. At least 10 companies are looking So ዋላ ኣብ ኤውሮጳ እውን እተን ናይ ዲፈንስ ካምፓኒስ ብጣዕሚ እየን ዝኸስባ ዘለዋ። ምናልባት ከም ናይ ኣሜሪካ ስፍሓትን ዕምቆትን ስለ ዘይብለን ደኣ እምበር ዋላ ናይ ኤውሮጳ እየን ዝኸስባ ዘለዋ። ስለዚ እዚ ኩናት እዚ ነዘን ብፍላይ ነተን ዓበይቲ ካምፓኒታት ወይ ከዓ ኮርፖሬሽናት ናይ ኣሜሪካ እቲ ዝበለፀ ግዜ እዩ ኮይንዎን ዘሎ። ምክንያቱ ናይ እስራኤል ኩናት ወይ እውን ኣብ ማእከላይ ምብራቕ ኣብ ከባቢ እስራኤል ዘሎ ምስ ሕዝብላህ ከስፋሕፍሕ ከም ዝኽእል ይንገር ኣሎ። ምስ ሑቲ ዝግበር ዘሎ ኩናት ብዙሕ ኣፅዋራት ይሓትት ኣሎ። ምስ ዩክሬን ዝግበር ዘሎ another level፣ ከምቲ ዝበለቶ another level እዩ፣ ካልእ ለቨል እዩ በፂሑ ዘሎ። ስለዚ ነተን ካምፓኒታት ልዕሊ ዓቕመን፣ ልዕሊ ዓቕመን እኳ ክኸውን ኣይክእልን እዩ፣ ምክንያቱ ፋብሪካታት ከስፍሓ ይኽእላ እየን። ስለዚ እቲ ዝበለፀ ግዜ ኣቑሑት ናተን ንዕዳጋ ዝቐርበሉ ዘሎ ሰብ ንምጥፋእ፣ ሃገራት ንምጥፋእ እዩ ድማ እቲ ቢዝነስ ዝበሃል ዘሎ። To increase their workforce by almost 10%. The biggest driver? Conflict. The Financial Times survey mentions Europe's missile champion, MBDA. The company is owned by BAE, Airbus, and Leonardo. MBDA makes air-launched missiles Storm Shadow and Scalp. They have both been widely used in Ukraine. Now, MBDA plans to hire 2,600 people this year, 2,600. That's 17% of So ኣብዚ በዓል ስእልታት ነይሩ ንሸፊነዮ ኣለኹ፣ ምክንያቱ ዩቱብ ስለ ዘይሕልፎ። ነዚ ዩቱብ እውን ንሶም እዮም ዝቆፃፀርዎ። ክትፈልጡ ዘለኩም እቲ ዲፈንስ ኢንዱስትሪ ዝኾነ ንዓታቶም ዝምልከት ስእልታትን ቪድዮታትን ናብ ህዝቢ ክተቕርብ ኣይደልዩን እዮም። ምክንያቱ of course ርዱእ እንድዩ፣ ብውግእ ዝኸስቡ ኢልካ ንህዝቢ ክትነግረሎም ኣይደልዩን እዮም። ስለዚ ኩሉ እቲ ስእልታት ናይተን ካምፓኒታት፣ ሎጎ ኮርፖሬሽንስ፣ ናተን ፋብሪካታት ኩሉ ኣብዚ ቪድዮ ነይሩ፣ ግን ኣብዚ ናተይ ቻነል ኣየፍቅዱለይን ስለ ዝኾኑ ንኩሉ ክሽፍኖ ተገዲደ ኣለኹ ማለት እዩ። እንታይ ማለት እዩ? እተን ካምፓኒታት ሬከርድ ለቨል መኽሰብ ይግሕጣ ኣለዋ። እቲ ሪያሊቲ ግን ከምዚ ሕጂ ንሪኦ ፅንሕ ኢልና ንሪኦ እዩ ክኸውን። ክሳዕ ክንደይ ኣብ ዩክሬን ሽግር ወሪዱ ከም ዘሎ ሕጂ ለንቀነ ነፈርቲ ክንበኩም ኢና ኢሎሞም ኣለዉ። F-16 ኣብኡ ከ እንታይ ድራማ ይገብሩሎም ኣለዉ? ኣሜሪካ ናይ ብሓቂ እያ ድራማ ትፃወት ዘላ ብዩክሬን በዚ ኩነታት ሕጂ ዘሎ። Current workforce of 15,000. How much profit do you think this company is even making? And why just the defense companies, after all? The dealers also have become richer in the last 2 years. In Ukraine, arms dealers are exploiting the war. They are driving the price of weapons sky high. The cost of many weapons has risen almost sixfold since the start of the war itself. Take, for example, the Soviet-era 122 mm Grad rockets. They are designed to rain down on enemy positions. When Russia invaded Ukraine, So ካልእ ኣብዚኣ ሓንቲ ናይ መወዳእታ ክጠቕሳ ዝደሊ፣ እቲ ዘሎ ኣፅዋር በብሓደ ተጠቒስካዮም ብምሉእ እቲ ዋጋታት ናቱ ሬኮርድ ለቨል እዩ በፂሑ ዘሎ። እቲ ክብሪ እቲ ከምዚ ኢንፍሌሽን ናይ ሳንድዊች ድዩ ናይ እንቋቁሖ ድዩ ናይ ካልእ መግቢ ስቤዛ ከቢርዎ ዘሎ ንብሎ ዘለና ናይ ኣፅዋር ክብሪ ዋጋ ወሲኽዎ ዘሎ ካልእ ኣርእስቲ እዩ። ዕድለኛ እንተኮይንካ ኣብ ከምዚ ሕጂ እዋን ኩናት ኣይትእውጅን። ኣብዚ ሕጂ ኣብ ኩናት ኣይትኣቱን። ቢኮዝ እቲ ኣፅዋር እቲ ኣዝዩ ክቡር እዩ ዘሎ። ኣፅዋር ኣብዚ እዋን እዚ ተዲኦም ኣሎ ኣፅዋር ኣዝዩ ክቡር እዩ ዘሎ። ምክንያቱ ኩሉ ሰብ ስለ ዝደልዮ ዘሎ እተን ካምፓኒታት ዳርጋ ብጨረታ እየን ዝሸጥዎ ዘለዉ ክንብል ንኽእል። ክመለሳ ኢና ግዜ እንተረኺብና፣ ምክንያቱ a little bit longer ሪፖርት ስለ ዝኾነት። ካብቲ ኩናት ከይወፃና ከለና ኣብዚ እዋን እዚ ሓድሽ ፀብፃብ ናይ ኒውክለራዊ ኣፅዋር ወፂኡ ኣሎ። ክሳዕ ክንደይ ሃገራት ኣብ ውድድር ናይ ኣፅዋራት እየን ከም ዘለዋ ክንርኢ ኢና። ዘገርም ደረጃ ስታቲስቲክስ ክንርኢ ኢና። ኣብዚ ክንዲ ምንታይ ገንዘብን ሃብትን ኣብ ምዕናው ናይ ዓለምና ይዋፈር ከም ዘሎ ክንርኢ ኢና። Spending on nuclear weapons around the world soared last year, with the United States investing more than every other nuclear-armed country combined. That's according to a new report by the International Campaign to Abolish Nuclear Weapons. Nine states have nuclear arms: the US, the United Kingdom. So እንታይ ትብል ፀኒሓ? ኣብ ኣሜሪካ ልዕሊ ኩለን ሃገራት ኣብ ኒውክለራዊ ኣፅዋራት ኢንቨስት ከም ዝገበረት። እዚኣ ሓበሬታ እዚኣ ፅቡቅ ገይረ ክትንትነልኩም ክፍትን እየ ድሓር ስለምንታይ ከምኡ ከም ዝኸውን። ብሓፈሻ እተን ሃገራት ኣብ ከምኡ ተዋፊረን ዘለዋ መን እየን ድሕሪ ኢልና፣ ከምዘን ትርእይዎን ዘለኹም ኢኹም። ኣሜሪካ፣ UK፣ ድሓን ብቁፅሪ እውን ክንሪኦ ስለ ዝኾንና ፅንሕ ኢልና ክንሪኦ ኢና። በብናተን እውን ክንሪኦ ክንፍትን ኢና። The United Kingdom, France, China, India, Pakistan, North Korea, and Israel. Now, according to the latest figures, in 2023, they spent a combined total of 91.4 billion US total. To the latest figures in Korea and Israel. So ብሓፈሻ ኒውክለራዊ ኣፅዋር ዘለወን ክሳብ ሎሚ ክንዛረብ ከለና እዚአን ሃገራት እዚኣተን እየን። ኣሜሪካ እታ ዝበዝሐ፣ ኖ፣ ራሽያ እታ ዝበዝሐ፣ ድሕሪ ኣሜሪካ፣ ድሕሪኡ ቻይና ኣሎ፣ UK ኣሎ፣ ፍራንስ ኣሎ፣ እስራኤል ኣሎ፣ ፓኪስታን ኣሎ፣ ኢንድያ ኣሎ፣ ከምኡ ድማ ኖርዝ ኮሪያ ኣሎ። ስለዚ እቲ ኣፅዋራት ዘለወን እዚአን እየን። ብደረጃ ኢንቨስትመንት ክንርኢ ከለና ግን ጠቕላላ 91.4 ቢልዮን ገንዘብ እዩ ኣብ 2023 ናብ ኒውክለራዊ ኣፅዋር ኢንቨስት ኮይኑ። 91.4 ቢልዮን። መን እዩ ካብዚ ዝበዝሐ ገንዘብ ወሲዱ? Of 91.4 billion US dollars, an increase of 13% on 2022. The US alone accounted for 80%. ትሪእዎ ኣለኹም፣ ካብቲ 91.4 ዝበልናዮ ዳርጋ 80 ሚእታዊት ናቱ ናብ ኣሜሪካ እዩ ዘሎ። ኣሜሪካ 51.5 ቢልዮን ዶላር ኣብ ናይ ኒውክለራዊ ኣፅዋር ኢንቨስት ገይራ። ቻይና 11.8 ቢልዮን፣ ራሽያ ድማ 8.3 ቢልዮን። ስለዚ ዋላ ክልቲአን ቻይናን ራሽያን ኮምባይንድ እንድሕር ኮይኑ እቲ ኢንቨስትመንት ናይ ገንዘብ ተሪናዮ ክንዲ ናይ ኣሜሪካ ኣይኮነን፣ ፍርቂ ናይ ኣሜሪካ እውን ኣይመፅእን እዩ ዘሎ። ኣብዚኣ ግን ከነስተውዕለላ ዘለና ቁፅርታት ስለ ዝረኣኹም ኣሜሪካ ብዙሕ ዘፍሪ ከይመስለኩም። ኣሜሪካ ብጣዕሚ ዝስረቕ ዘሎ ሃገር እዩ። እቲ ነፍሲ ወከፍ ኣፅዋር ዝገዝእዎ ኣብ ኣሜሪካ ሜይቢ ክንዲ 20 30 ዕፅፊ ዋጋ ኣለዎ ካብታ ብቻይና። ቻይና በዛ 11 ቢልዮን ብዘይ ቃል ዓለም ማዕረ እዚ ልዕሊ እዚ 51 ቢልዮን ናይ ኣሜሪካ ኣፅዋራት ከተፍሪ ከም ትኽእል እዩ ዝፍለጥ። ስለምንታይ ኢና ከምኡ ንብል ዘለና? ደሞዝ ሕሱር እዩ ኣብ ቻይና። ካልኣይ እቲ ንዑ ዘፍሪ ትካላት ዋላ ራሽያ እውን እንተኾነ በዚ 8.3 ቢልዮን ካብዚ ናይ ኣሜሪካ ንላዕሊ ውፅኢት ዘለዎ ስራሕ ክሰርሕ ከም ትኽእል። ስለምንታይ ምዃኑ ክንሪኦ ኢና። ስለምንታይ ከምኡ ይኸውን ከም ዘሎ። Of that rise, while China was the second biggest spender, with Russia third. And Susie Snyder is the program coordinator at the International Campaign to Abolish Nuclear Weapons. So ኣብዛ ኢንተርቪው ከይኣተና ተወሳኺ ካልኣይ ሪፖርት ናይ ዘለኒ ብክልተ ገፃት ክንሪኦ ኣለና፣ ብሰለስተ ገፃት። ሓደ ፀብፃብ ኩሉ ግዜ ባያስ ክህበና ስለ ዝኽእል ክንጥንቀቕ ኣለና። ኣብዚ ሚድያ ናተይ ድማ ብኩሉ ኣንግልስ ክንሪኦ እየ ዝደሊ። On the brink of a nuclear war again. We ask because the world is spending more on nuclear weapons. A new report is out. It says that countries spent more than $91 billion on nuclear weapons. This was in 20 So ዓለምና ኣብ ኒውክለራዊ ኣፅዋር፣ ድርኩኺት ናይ ኒውክለራዊ ኣፅዋር ድያ ወዲቓ ኣላ ኢላ ጀሚራታ ትሕቶ። እዛ ሕቶ እዚኣ ብተደጋጋሚ እትሕተት ዘላ እያ። ኣብ ከባቢ ኒውክለራዊ ኣፅዋር ወይ እውን ኒውክለራዊ ውግእ ዘይተርፍ እዩ ዝበሃለሉ ደረጃ ተበፂሑ ኣሎ። ኢነቪተብል ይብልዎ ኣለዉ። ካብ ዜሮ ተበጊሶም ዎር ሞንገሪንግ ወይ ከዓ ነቲ ኲናት ንምንህሃር ኣይኮነን። እቲ ዝረአ ዘሎ ኣካይዳ፣ ነቲ ዝኽየድ ዘሎ ኩነታት እንድሕር ኣንቢብካዮ፣ ኮይኑ ተሪፉ ኣይክተርፍን እዩ ኣብ ዝበሃለሉ ደረጃ እዩ ተበፂሑ ዘሎ። ልዕሊ ኩሉ ድማ I'm really sorry ከሰንብደኩም ኢለ ኣይኮንኩን፣ ኣብ ኤሮጳ እዩ ስግኣት ዘሎ። ምክንያቱ መራሕቲ ኤሮጳ ዝኸድዎ ዘሎ ኣገባብ፣ ብፍላይ እቲ ኔቶ ዝኸዶ ዘሎ ኣገባብ ተሪናዮ፣ ዳርጋ ስግኣት ኣብ ዝፈጥረልካ ደረጃ። ስለዚ ብፍላይ እቶም ኣብ ጀርመን ዘለዉ መራሕቲ፣ ከምኡ ድማ ፈረንሳን ዩኬይን ዘለዉ መራሕቲ፣ ልዕሊ ኩሉ ድማ እቲ ኣብ ፖላንድ ዘሎ ሃገር ብዙሕ ግዜ ንኣሜሪካ ወይ እውን እተን ምብራቕ ኤውሮጳ እውን ከም በዓል ኤስቶንያ፣ ላትቪያ፣ ሊትዌንያ ዘለዉ መራሕቲ ብጣዕሚ ብትዕቢት ተባዒጦም ኣንጻር እቲ ናይ ራሽያ ወታደራዊ ጭዋዳን ዓቕምን ዝፍክርዎ ዘለውን ዝዛረብዎ ዘለውን ተሰሚዕካዮ፣ ፑቲን ዓቕሊ ስለ ዘለዎ ጥራይ እዩ ዝኾነ ስጉምቲ ዘይወሰደ ኢኻ ትብል። ምክንያቱ ሓንሳብ ራሽያ ክትፈርስ ኣለዋ ብሉ፣ ሓንሳብ ኩሉ ኣፅዋራትና ንዩክሬን ከነዕጥቕ ኣለና ይብሉ። ስለዚ እንድሕሪ ከምኡ ኮይኑ ኩሉ ኣፅዋራቶም ገይሮም ብመንገዲ ዩክሬን ገይሮም ዝዋግዎ እንተለዉ፣ ነቲ ኣፅዋራት ዝፈርየሉ ዘሎ ነቲ ዕላማታት ኣብ ዓዱ ኣብቲ ቦትኡ ከሎ ክሃርሞ እየ እንተበለ ፑቲን ሲ መን እዩ ጠጠው ከብሎ ዝኽእል? ኣይናይ ሓይሊ ኣለዎም። ኤር ዲፈንስ ሲስተም ናቶም ድኹም ምዃኑ ባዕሎም ነጊሮም ኣለዉ። ስለዚ ናይ ብሓቂ ኣብ ኤሮፓ ስግኣት ከም ዘሎ ኢና ንፈልጥ። ዋላ ኣሜሪካ እውን ክትድሕን ትኽእል ማለት ኣይኮነን። ደሓን ብኩሉ ብፀብፃብ ክንሪኦ ስለ ዝኾና እዩ። 2023. This year, the figure looks set to cross $100 billion. More countries are conducting nuclear drills, more nuclear weapons are on standby, more warheads are being kept on high operational alert. All of this points in one direction. ስለዚ እቲ ኣፅዋራት ድማ ሳክት ይወፅእ ጥራይ ወይ ገንዘብ ይወፀሉ ዘሎ ወይ ኣብ መኻዚኖ ተኸዚኑ ዘሎ ከይመስለኩም። ብዙሕ ካብዚ ኒኩለራዊ ኣፅዋር at the highest alert፣ ኣብቲ ዝሃየ ናይ ዝለዓለ ተጠንቀቕ እዩ ኮይኑ ዘሎ። ኣብ ዝለዓለ ተጠንቀቕ፣ እዚ ዝኾነ ኢንስትራክሽን ተመፂዎ ክትኮስ ከም ዝኽእል። ስለዚ ዘለናዮ መድረኽ it's not that easy and everyone መብዛሕትና ብምስትውዓል ክንሪኦ ዘለና ኮይኑ ይስምዓኒ። ንእግረ መንገደይ ብተደጋጋሚ ዝህቦ ማዕዳ፣ ኣብ ገዛኻ እኹል ኣስቤዛ ክትሕዝ ክትክእል ኣለካ። ውግእ ስለ ክጅምር ዝኾነ ኣይኮንኩን እዚ ማዕዳ ዝህበኩም ዘለኹ። ፓስታ ድዩ፣ ሓሪጭ ድዩ፣ ሳልሳ ናይ 2 ዓመት 3 ዓመት ክፀንሕ ዝኽእል ኤክስፓየር ዴት ናቱ ድዩ ገለ ኣብ ናትኩም መኻዚኖ ድዩ ኣብ ገዛኹም ኣቐምጡ። ሽዑ ሓንሳብ ብዙሕ ምስ ገዛኹም ንሱ ክውዳእ ከሎ መተካእታ ናቱ እናገዛኹም ከይተወድአ ከሎ መተካእታ ግን ኣሎ። ከምኡ ሪዘርቭ ሲስተም ንሕና ስለዘይ ንፈልጦ እዚ ምዕራባዊ ዓለም ባህርያት ናቱ ኤውሮጳውያን እዚ ከም ልሙድ ይፈልጥዎ እዮም። I don't know ኣበየናይ ዓለም ትነብሩ ኣለኹም። ኣብ ስዊስ እዚ ከም ሕጊ እዩ። ኣብ ገዛኻ እኹል ሪዘርቭ ክህልወካ ኣለዎ ናይ መግቢ። ፓስታ ድዩ ከምዚ ዝብለኩም ንሕና መግቢ ቅጫ ዲና ጣይታ ዲና ክንሰርሕ ስለ ንኽእል፣ ሓሪጭ ድዩ በርበረ ድዩ ገለ ድዩ ንዓኻ ዘድልየካ ንውሕ ዝበለ ከተቀምጥ ክትክእል ኣለካ። ስለምንታይ ከጋጥም እዩ ይብለኩም የለኹን። ጥንቃቐ ግን ዝመስልዎ የለን። ኣብዚ እዋን እዚ ብዘይ ቃል ዓለም ከጋንን ኢለ ዝብለኩም የለኹን። ንኣፍሪቃ ምኻድ እውን ሓደ ዓቢ ምርጫ እዩ ክኸውን። ሓደ ጽቡቕ ውሑስ መንገዲ ክኸውን። ንኣፍሪቃ ንዓመት ድዩ ን2 ዓመት ኬድካ ምጽናሕ እውን እቶም ከምኡ ክትገብሩ ዕድል ዘለኩም it's really wise decision። ምኽንያቱ ለባም ካብ ጥቃ ሓዊ እዩ ዝርሕቕ። እዚ ኩነታት ንሪኦ ዘለና መዓልታዊ ናብ ኤስካሌሽን ናብ ዝለዓለ ጥርዚ ዝኸይድ ዘሎ እምበር ዘተሃዳድእ ኣይኮነን። እዚ ናይ ሰላም ኮንፈረንስ ኣብ ስዊስ ተጋቢኦምሉ ዝነበሩ ጽንሕ ኢለ ክትንክፈልኩም እየ። ዋላ ሓንቲ ብዘይፍረ ከም ዝተበተነ ንዑ ዝገልጽ ሓበሬታ እውን ሓድሽ ይወጽእ ኣሎ። ስለዚ እቶም ዕድል ዘለኩም ኣብ ኣፍሪካ ናብ ኤርትራ ድዩ ናብ ካልእ ቦታታት ኣፍሪካ ኣብዚ ውግእ እዚ ልክዕ ከምቲ ካልኣይ ኩናት ዓለም ቀዳማይ ኩናት ዓለም እዚ ኩሉ ሚልዮናት ህዝቢ ኣብ ኤውሮጳ ክመውት ከሎ ኣብ ኣፍሪካ ዝኾነ ዘየጋጠመ ልክዕ ከምኡ እዩ ክኸውን። ሕጂ እውን እቲ ምትፍናን ኣብዚ ዘሎ ኣፍሪካ ጠቕላላ ኣብዚ ውግእ እዚ ኢዳ ክትቱ ኣይትኽእልን እያ። ብጀካ ሓደ ሓደ ሎቕመፅመፅ ክብሉ ዝዛረቡ ዘለዉ ክልክምዋ ይኽእሉ፣ እሳቶም ንሃገሮም ክልክሙ ይኽእሉ። እንተዘይኮነ ግን እቶም ኢዶምን እግሮምን ሒዞም ዘለዉ ሃገራት ክትንከፉ ይክእሉን እዮም። ኤውሮጳ ንሓድሕዳ ግን ሕማቕ ታሪክ ዘለዋ ናይ ኩናት ኣብ መወዳእታ እቲ ሳልሳይ ኩናት ዓለም ክጅምር ተኮይኑ ሙሉእ ብሙሉእ ኣብ ኤውሮጳ እዩ ክጅምር። ምክንያቱ እሳቶም እዮም ኣብ ዝለዓለ ምትፍናን ዘለዉ። ካልእ ዋላ ምናልባት ካብኡ ናብኡ እውን እቲ ማእከላይ ምብራቕ እውን ናይ እስራኤልን ሕዝብላን እውን ኣብ ተጠንቀቕ በፂሑ ስለ ዘሎ። እስከ ንቐፅል ፀብፃብ። That the world is preparing for nuclear offensives. And while most players talk about a no first use policy, the current situation makes our world like a tinderbox. One wrong move could lead to a catastrophe. Our next report has ሰሚዕኩማ ዶ? At the end of the day እቲ ኩሉ ፀብፃብ ሪኢኻ ሓንቲ ናይ ጌጋ ስጉምቲ ብኩሉ ሓሲቦም ዘይኮነስ ሓንቲ ጌጋ ስጉምቲ ነቲ ዓለምና ናብ ኒኩለራዊ ውግእ ክትወስዶ ትኽእል እያ። One mistake away እዩ ዝበሃል ዘሎ። ሓንቲ ጌጋ ኣሲ ኣብ ከምዚ ዓይነት ምትፍናን ዝበፃሕካ ሓደ ሰብ ብጌጋ ዝገበሮ ስጉምቲ ግብረ መልሲ ናቱ ኒኩለራዊ ኩናት ክኸውን ይኽእል ወይ ኒኩለራዊ መጥቃዕቲ ከም ግብረ መልሲ ክወሃብ ይኽእል እዩ። ስለዚ it's a very very interesting time ዘለናዮ ግዜ ልዑል ጥንቃቐ ዘድልዮ እዩ። ከፈራርሐኩም ኢለ ኣይኮንኩን። ካብቲ ኩሉ ትሰምዕዎ ዘለኹም ንስኻትኩም ከ እንታይ ካብ ገምጋም ናትኩም ሲ እንታይ ትብሉ? እስከ ኣብ ርእይቶኹም ክሰምዕ ደሊ ኣለኹ። ኣነ ጥራይ ዝብለኩም ዘለኹ ኣይመስለኩም። What do you see? ንስኻትኩም ከ እንታይ ትዕዘቡ ኣለኹም? ብወገንኩም እንታይ ይረኣየኩም ኣሎ? ትርእይዎ እስከ ኣብ ኮሜንት ክፀሓፉለይ። ነቲ ኮሜንት ናትኩም by the way ኩሉ እየ ዘንብቦ because it gives me a lot of ሓበሬታን ርእይቶን ከምኡ እውን ነቐፌታ ኩሉ ዘድሊ መሀብተሚ ልዕሊ ኩሉ ድማ ካብ ልቢ እየ ዘመስግን። ምሉእ ምትብባዕ ስለ ዝገብረለይ ዳርጋ ነዳዲ ናተይ ንሱ እዩ ክብለኩም ይኽእል። ምሉእ ብምሉእ ነዳዲ ናተይ እቲ ናትኩም ርእይቶታት እዩ። ብዙሕ ትምህረና ኣለኻ፣ ትሕግዘና ኣለኻ ክትብሉኒ ከለኹም መመሊስና ፅቡቕ ትሕዝቶ ንዓኻትኩም ክንቅርብ ዘይከውን ሓበሬታ ንኸይነምፅእ ልዑል ጥንቃቐ ጌርና ብቁዕ ስራሕ ንኽንሰርሕ የተባብዓና ኣሎ። ስለዚ ርእይቶ ናትኩም ብጣዕሚ ኣገዳሲ። ግን ኣብዚ ኣርእስቲ እዚኣ ግን ናትኩም ትዕዝብቲ ናትኩም ርእይቶ ክሰምዕ ምደለኹ ነይረ። $91 billion. That's what countries spent on nuclear weapons in 2020. So ከም ትሪእዎ ዘለኹም እቲ 91 ቢልዮን ብሃገራት ክምቀል ከሎ ረይዎ እቲ ኣሜሪካ 51.5 ቢልዮን፣ ቻይና 11.9 ቢልዮን፣ ራሽያ 8.3፣ ዩኬ 8.1፣ ፍራንስ 6.1፣ ህንዲ ድማ 2.7። ስለዚ እቲ ዓቕሚ ናይ ወተሃደራዊ ምስፍሕፋሕ ወይ ከዓ ኒውክለራዊ ኣፅዋራት ኣብ ምስፍሕፋሕ ከመይ ከም ዝመስል፣ ክንዲ ምንታይ ገንዘባዊ ኢንቨስት ይኸውን ከም ዘሎ ንክንፈልጦ ኢለ እየ ዘምፅኣልኩም ዘለኹ። ናይ ቻይና ስፔሻል ሪፖርት ክህበኩም እየ፣ because China is doing something special። ናይ ቻይና ነገር ፍልይ ዝበለ እዩ፣ ንበይኑ ከርእየኩም እየ። 23. It's up by almost $11 billion from 2022. And that's because of a lot of things: two wars, multiple global conflicts, and general geopolitical uncertainty. All of that is driving global spending on nukes. Leading the list is the United States. It spent over $51 billion on nuclear weapons. China is the second largest spender. It spent nearly $11 billion on nukes. So እንታይ እዩ እቲ ከምዚ ዝገብረን ዘሎ ተቐንዲ ኣርእስቲ ንዝብል ድማ እንታይ እዮም ዝብሉ ዘለዉ? Of course ኣብዚ እዋን እዚ ነፍሲ ወከፍ ሃገር ስግኣት ይስምዓ ኣሎ። በብሓደ ተሪኻያ ራሽያ ኣብ ጢቕ ዝበለ ኲናት እያ ኣትያ ዘላ። ስለዚ ኩሉ ዝከኣላ ወንዚፋ ሃገራዊ ድሕነታ ቀዳምነት ሂባ ትሰርሕ ዘላ ሃገር እያ። እዚ ውግእ ከይጀመረ ከሎ እዩ ዝሰፍሐ ኣፅዋር ናይ ኒውክለር ነይርዎም። ሕጂ ድማ ዝያዳ እቲ ሓይሊ ናቶም እቲ ስግኣት ስለ ዝርእይዎ ዘለዉ። ኣሜሪካ ድማ ድሮ እቲ ዝነበራ ውፅኢት ከም ዘይነበሮ ሪኣ ኣላ ኣብ ዓውደ ኲናት። ኣይኮነን ምስ በዓል ራሽያ ተዘራርያ ዘይኮነስ ንሑቲ ከማን ክትስዕር ኣይከኣለትን ኣላ። እቲ ኣጋጢምዋ ዘሎ ግን ምስ ሕዝብላ ኣብ እስራኤል ዝግበር ዘሎ ውግእ መዕለቢ ስኢኑ፣ ሕጂ ድማ ምስ ሕዝብላ ዓቢ ውግእ ክጅምር ከም ዝኽእል፣ እቲ ናይ ሓማስ እስራኤል ክስዕሮ ዘይከኣለት ክነሳ ምስ ሕዝብላ ኣብቲ ሰሜን ናይ እስራኤል ዘሎ ኣብ ሌባኖን ዘሎ ክጅምር ከም ዝኽእል እዩ ዝንገር ዘሎ። ኣብ ዩክሬን ዝኸይድ ዘሎ ውግእ ሓይሊ ሚዛን ናብ ራሽያ ዘዝዩ፣ ኣሜሪካ ዘሎን ዘየሎን እያ ትሰዲ ዘላ። ኣብ ቀይሕ ባሕሪ ዝግበር ዘሎ ሑቲ ኦልሬዲ ክሳብ ሕጂ ጥራይ ነቲ ናይ ሑቲ መጥቃዕቲ ንኸጥፍኡ ጥራይ ልዕሊ 1 ቢልዮን ዶላር ተተኳሲ ኣጥፊኦም ከም ዘለውን ኣብ ሪሊ ክወፅዎ ዘይክእሉ ደረጃ ናይ ዓዘቕቲ ኣትዮም ከም ዘለዉ እዩ ዝንገር። እዚ ኩሉ ኣስተውዒልና ንክንሪኦ ኢለ ዝነግረኩም ዘለኹ። ቻይና ብወገና ክትሪኦ ከለካ እቲ ሳውት ቻይና ሲ ዝግበር ዘሎ መዋጥር ኣሜሪካ ምስ በዓል ጃፓን፣ ደቡብ ኮሪያ፣ ኣውስትራሊያ፣ ከምኡ ንህንዲ፣ ፊሊፒን እናገበረት ተፈታትና ዘላ ይርእይዎ ስለ ዘለዉ፣ ኣብ መወዳእታ ሓደጋ ብመንገዲ ታይዋን ገይሮም እውን ክፈጥሩሎም ከም ዝኽእሉ ስለ ዝርእዩ ዘለዉ ኩሉ ዝከኣሎም። ሕጂ ቻይና ውፅኢታዊት ሃገር እያ። ስለምንታይ ውፅኢታዊት? ዝለዓለ ማኒፋክቸሪንግ ፋብሪካታት ናይ ቴክኖሎጂ ዘለዋ ቻይና ስለ ዝኾነት፣ ንቻይና ዝቐለለን ብዝሓሰረን በዛ 11.9 ቢልዮን ልዕሊ ናይ ኣሜሪካ፣ ዕፅፊ ናይ ኣሜሪካ ውፅኢታዊ ስራሕ ክሰርሕ ከም ትኽእል ኩሉ ሰብ እዩ ዝፈልጥ። ምክንያቱ ኣሜሪካ ንዓመታት 850 ቢልዮን ወታደራዊ ባጀት ኣለዋ ይበሃል። ኣብቲ ሓቂ ግን እቲ ገንዘብ ብምሉእ ከም ዝስረቕ ዘሎ፣ እተን ካምፓኒታት ናይ ኣፅዋር ብምሉእ እቲ ገንዘብ ብዝተጋነነ ዋጋ እናሸጡ ይምዝምዝዋ ከም ዘለዎ እዩ ዝንገር። ስለዚ እተን ውፅኢት ከምፅኣ ዝኽእላ ሃገራት ብፍላይ ቻይና፣ ከምኡ ድማ ራሽያ። ራሽያ እውን ኣብ ሃገራ ብመንግስታዊ መንገዲ ስለ ዝስራሕ፣ ኣብ ኮርፖሬሽናትን ገለን ስለ ዘይጠፍእ ውፅኢታዊ ስራሕ እዩ ዝስራሕ። እተን ካልኦት ግን ዩኬ እንተበልካ ዋላ ሓንቲ ፍሉይ ነገር ከፍልዩ ተረኣዩን። ፍራንስ፣ ካብኡ ናብ ፍራንስ ይሕሹ። እንተተኻለ ግን ዋላ ሓንቲ ፍሉይ ነገር ከርእዩ ኣይተረኣዩን። እስከ ንቐፅል። Russia is the third largest spender at $8.3 billion, followed by the United Kingdom and France. Where exactly is this money going? It's being used to strengthen the nuclear arsenal of countries. The number of operational nuclear warheads is steadily rising. In January, 12,121 warheads were recorded worldwide. Five are part 1,100, China too, construction and on Japan. There was wide. In 1945, So ሕጂ እንታይ ክንርኢ ኢና ኣብዚ፣ ኩልና ክንርድኦ ዘለና መጀመርያ ናይቶም ኤክስፐርትስ፣ እስከ ናይ ቻይና ክንሰምዕ ኣብዚ። The big story, China is expanding its nuclear arsenal faster than any other country. This is according to a report by Stockholm International Peace Research Institute. So እንታይ እያ ትብል ዘላ? ቻይና ልዕሊ ኩለን ብዝቐልጠፈ ኒኩለራዊ ዓቕሚ ናታ እትዕቢ ዘላ ሃገር ኩሉ እያ ኸ። ኒኩለራዊ ኣይኮነን፣ ሓይሊ ባሕሪ ናታ ኣብ ሬኮርድ ለቨል እዩ ዝምዕብል፣ ዝሰፍሕ ዘሎ። ሓይሊ ኣየር ናታ ሌተስት ጀትስ ኤንድ ብራዳር ዲቴክት ዘይኮና ነፈርቲ ኲናት እዮም፣ ብፍላይ ድማ ኣብቲ ቴክኖሎጂ ብሮቦታትን ብድሮናትን ትገብሮ ዘላ ዓይነት ውግእ፣ እቲ ናይ ሳይበር ዌርፌር ዝብልዎ ወይ እውን ቴክኖሎጂ ዎርፌር ዝብልዎ ኣብኡ ትገብሮ ዘላ ጉዕዞ ናይ ቻይና is another level, another level. Every time ቪድዮ ኣብ ኤክስ ክወርድ ከሎ ናይ ቻይና everybody is getting shocked። በፂሖሞ ዘለዉ ደረጃ ናይ ቴክኖሎጂ፣ ንኣርቲፊሻል ኢንቴሊጀንስ፣ ንሮቦቲክስ፣ ንካልእ ኩሉ ቴክኖሎጂ ኮምባይን እናገበሩ ዝፈጥርዎ ዘለዉ። እዚ ከዓ እንታይ ዕድል ሂቦም ዘሎ? ሓደ ቻይና ኣብ ዓለምና መወዳድርቲ ብዘይብሉ ዝበዝሐ ኢንጂነራት ተፍሪ ዘላ ሃገር እያ። መንእሰያታ ኣት ሬኮርድ ለቨል መወዳድርቲ ብዘይብሉ ኢንጂነራት እዮም ዘፍርዩ ዘለዉ። ኢንጂነራት ብኤሌክትሪካል ኢንጂነርስ፣ ሜካኒካል ኢንጂነርስ፣ ሶፍትዌር ኢንጂነርስ፣ ሜዲካል ኢንጂነርስ፣ it doesn't matter። ኣብቲ ናይ ኩሉ ዓይነት ኢንጂነርስ ብብዝሒ ተፍሪ ዘላ ሃገር እያ። ኣብዚ እዋን እዚ ቻይናውያን ድማ ናብ ካልእ ሃገር ክስደዱ ይደልዩን እዮም። ስለምንታይ? ሃገሮም ብኸመይ ትምዕብል ከም ዘላ፣ እቲ ዝበለፀ ናይ ቴክኖሎጂ ስፔስ ከም ዝኾነ ፈሊጦም ኣለዉ። እዛ they stay in their country። እቲ ምዕባለ ኣብ ውሽጢ 40 ዓመት ሪኦም ኣለዉ። ካብ ሓደ በረኻታት ዝነበረ ዓዲ ቶፕ ኖች ዝለዓለ ጥርዚ ናይ ቴክኖሎጂ በፂሓ ኣላ። ስለዚ እዚ ፅልዋ ኣለዎ ነታ ሃገር። ልዕሊ ኩሉ ከዓ ቻይና ኣብ ውግእ ኣትያ የላ። ራሽያ ኣብ ውግእ ኣላ። ኣሜሪካ ኣብ ውግእ ኣላ ኣብ ዝተፈላለየ ግንባራት። ቻይና ግን ስግኣት እዩ ዘለዋ እምበር ርጉእ እዩ ዘሎ ህይወታ። ስለዚ ዓቕማ ንክመፅእ ዝኽእል ውግእ ከይ ፀላእቲ ናታ ናቶም ፊሎዞፈር ናይ ወታደራዊ ሳንሱ እንታይ ድዩ ዝብል? ንፀላኢኻ ኩሉ ጌና ከም ዘይገጥመካ ጌርካ ክትድህሎ ኣለካ። እዚ ብኣፎም ኣይዛረቡን እዮም፣ ብተግባር ግን ብዝቐልጠፈ መንገዲ ኤክሰለሬት እዮም ዝገብርዎ ዘለዉ ነቲ ናቶም ወታደራዊ ዓቕሚ። Listen now. From 410 nuclear warheads just last year, China's military stockpile has grown to 500 as of January. However, when compared to US and Russia, China still falls short, as per the figures cited. So ኣብዚ ሕጂ ቁፅሪ ክትሪኦ ከለኻ እቲ ናይ ራሽያን ዩኤስን ካብ 70ታት፣ ካብ 60ታት፣ ካብ 40፣ ካብ 50ታት ዝጀመረ ስለ ዝኾነ ብዝሒ ቁፅሪ እዩ ዘለዎ። ናይ ቻይና ግን 500 ክንብል ከለና ገለ ካብኡ ዝበዝሐ ኣብቲ ሌተስት ቴክኖሎጂ ዘለዎ እንተሪኢና ናይ ቻይና ክበዝሕ ከም ዝኽእል ክትፈልጥ ኣለካ። ዓመት ንዓመት ኣብ ቁፅሪ ዝውስኾ ዘሎ ተሪኢኻ ድማ ናይ ቻይና እዩ። ስለዚ ናይ ቻይና ብሌተስት ቴክኖሎጂ ዝስራሕ ዘሎ እዩ። ዋላ እኳ ብቁፅሪ ውሑድ ተኾነ ሌተስት ቴክኖሎጂ እቲ ምንፃር ናቱ ጋይድድ ሚሳይል ናቱ ድዩ ነቲ ራዳራት ናይ ምሽካዕ ዓቕሚ ድዩ። ስለዚ ሌተስት ቴክኖሎጂ ዘለዎ ኒኩለራዊ ኣፅዋር ኢና ንርኢ ዘለና። ግን ስቲል ኣብቲ ቢግ ሊግስ በፂሓ የላን ምስ በዓል ራሻ እውን ከምኡውን ምስ ኣሜሪካ። That's why ድማ ቻይና ምስ መን እያ ዝለዓለ ሽርክነት ገይራ ዘላ? ምስ ራሻ፣ ምስቲ ዝለዓለ ኣፅዋር ዘለዎ ሃገር ኮምባይን ገይራ ኣላ። ራሻ ኣሜሪካን ቻይናን ኮምባይንድ ኮይነን ከለዋ ክንዲ ናይ ራሻ የብለንን ኢና ንብል ዘለና። ስለዚ ተረዲኹምሎም ራሻን ቻይናን እንድሕር ኣጣሚርካየን 6,000 ኢና ንዛረብ ዘለና። ኣሜሪካ የላን ኣብዚ ኩነታት ማለት እዩ። ስለዚ እቲ ሓይሊ ሚዛን ከመይ ይቀያየር ከም ዘሎ ንፈልጥ ማለት እዩ። In the report, the US inventory has 5,044 warheads. Russia, on the other hand, has 5,580. But there's a neck and neck as far as the intercontinental ballistic missiles are concerned. At present, China has 238 of them in its possession. The country is predicted to surpass America's ኣብዚ ትሪእዋ ኣለኹም እዚኣ እታ ቀንዲ ሓበሬታ ክበኩም ደልየ ዝነበርኩ ኢንተርኮንቲነንታል ባሊስቲክ ሚሳይል ስቶክፓይል ዝበሃል እንታይ እዚ ካብ ሓደ ኮንቲነንት ናብ ካልእ ኮንቲነንት ክኸይድ ዝኽእል ሚሳይል ክንርኢ ከለና መን እዩ ዝለዓለ ዘለዎ? ኦፍ ኮርስ ራሻ እዩ ዝለዓለ ዘለዎ ኢንተርኮንቲነንታል። ስለዚ ካብ ራሻ ተኩሶም ንኣሜሪካ ንዝደለይዎ ዕላማ ሃይፐርሶኒክ ካብ ወስኸሉ ኣብ ልዕሊኡ ኢሎም። ሃይፐርሶኒክ ማለት ብራዳራት እውን ብቐሊሉ ዲቴክት ዘይከውን ጠቕላላ እውን ክትንከፍ ክረአ ዘይክእል ዓይነት ኣፅዋር ኢና ንዛረብ ዘለና። ስለዚ ራሻ እታ ዝበዝሐት ኮንቲነንታል ዘለዋ እያ። እዚ ዝኾነ ኣብ ኪባ ወይ ኣብ ገለ ከይቀረበት ከላ ካብ ሃገራ እውን ተኩሳ ከድምዕ ዝኽእል። በንጻሩ ኣሜሪካ ኸ ዝወሓደ ኤር ስፔስ ዘለዋ እዩ። ኤር ዲፈንስ ሲስተም ዝወሓደ ዘለዋ እዩ። ኣሜሪካ ኤር ዲፈንስ ሲስተም ናታ እኹል ኣይኮነን ምስ ስፍሓት መሬታን ምስ ዘለዋ ስትራቴጂካዊ ዕላማታትን ኣብ ግምት ብምእታው። ስለዚ ነዚ ኣብ ግምት ብምእታው ራሻ ክሳዕ ክንደይ ሓይሊ ኣለዋ፣ ኣብ ልዕሊያ ድማ ቻይና ብዝቐልጠፈ ትዓቢ ኣላ። ሕጂ ኣብዚ ዩኤስ ድማ 800 ኣለዋ። ስለዚ ኣብ ወታደራዊ ዓቕሚ ኣገይን እቲ ናይ ኣሜሪካ ጸብለልታ ከም ዘየለ ኢኻ ትርኢ ዘለኻ ኣብዚ። Holding of 800 or even Russia's total of 1,244 within the next 10 years. All right, talking about readiness now, China is believed to have deployed a small number of warheads during peacetime. Of China's 500 warheads, 24 were deployed. So ኣብዚ እውን እንተርኢና again the nuclear race ቻይና ሕጂ ኣብቲ ዘሎ ሬስ ብጣዕሚ ትጓየ ከም ዘላ ብዙሕ ተሪፍዋ ከም ዘሎን ኣብ ብዙሕ ድሒራ ከም ዘላን ትፈልጥ እያ። ብመንፅር ናይ ኣሜሪካ ብፍላይ እታ ተፋነን ዘላ ግን ቻይናውያን ድማ very very calculated move እዮም ገይሮም። ኣሜሪካ ድማ ስቱፒድ ሙቭ ገይሮም እዮም ዝበሃሉ። ኣሜሪካ ንራሽያ በይና ኣትሪፎም ንቻይና በይና ኣነፂሎም ከዳኽምዋ ይኽእሉ ነይሮም። ግን እቲ ስትራተጂ ናቶም ብጣዕሚ ሕማቕ። ፕሬዚደንት ኢሳያስ ነቲ ዝገብርዎ እውን ኣይፈልጥዎን እዮም። ብዕምቆት ተረዲእዎም ኣይኮኑን ዝገብርዎ ዝበሎ 100 ካብ 100 ሓቂ እዩ። ስለምንታይ? ራሽያን ቻይናን ጥቡቕ ዝምድና ኣይነበረን ክሳብ ቀረባ ዓመታት። ብዙሕ ከማን ምትህልላኽ ነይርወን። ተረዲኹም ኣሎ? ጎረባብቲ ስለ ዝኾና ምትህልላኽ ነይርወን እዩ። እንተኾነ ኣሜሪካ እቲ ናይ ብሓቂ ትኽክለኛ ስትራተጂ ከም ዘይብላ ወይ ስትራቴጂካል ቲንኪንግ ኣብቲ ሃገር ደኺሙ ከም ዘሎ፣ እዚ ኸዓ ኣብቲ መወዳእታ ውድቀት ናይ ኢምፓየር ወይ ንግስነት ዘጋጥም ተርእዮን ባህርን ምዃኑ ኢና ንርኢ። ንራሻን ንቻይናን መሓዙት ከም ዝኾና ጥራይ ዘይኮነሲ ኢድን ጓንትን ክኾና ከም ዝኽእላ፣ እዚ ድማ ፈትየን ጥራይ ዘይኮነሲ ንክልቲኤን ከተጥፍአን ስለ ትደሊ ዘላ ናይ ግድን ከጥፍኣካ ሓዊ ሒዙ ንዝመጽእ ዘሎ ምስ ካልእ ጎረቤትካ ተመሻሪኽካ ነብስኻ ከተድሕን ንቡር እዩ። ስለዚ ቻይናን ራሻን በጺሐንኦ ዘለዋ ዝምድና ንሕጂ ጥራይ ዘይኮነስ ንዝቕጽል ዓመታት ንክልቲኤን እውን ዕጫ ናተን ብሓደ ምዃኑ፣ እዚ ኸኣ ራሻ ኣብ ዝኣተወቶ ኲናት እቲ ኩሉ ዝሓሰብዎ ኤውሮጳን ኣሜሪካን ቻይና እያ በርዒናቶ። እቲ እገዳን ዕጽዋን ንቁጠባ ናይ ራስያ ንራሽያ ድማ ከም ዘይትትንስእ ገይሮም ከጥፍእዋ እዮም ሓሲቦም ነይሮም። ቻይና ግን ነቲ ሰፊሕ ኢንዳስትሪያል ካፓሲቲ ናታ፣ ንግዲ ናታ ብምኽፋት ንራሻ ደው ኢላ ከም ትቕጽል ጥራይ ዘይኮነስ ነቲ ውግእ ናይ ኤውሮጳ ከምኡውን ናይ ኣሜሪካ ከም ተበርዕኖ ገይሮማ። ከም መንጽር ናቱ ድማ ራሻ ንቻይና ኩሉ ዘድሊ ቴክኖሎጂ ናይ ኣጽዋር ክሕግዝዋ ከም ዝኽእሉ ንፍሉጥ እዩ። ምኽንያቱ ከምታ ንዓ ዝገብርዋ ዘለዉ ንቻይና እውን ከምኣ ክገብርዋ ይፍትኑ ከም ዘለዉ ይርእዩ። ክልቲኤን እዚአን ሃገራት ድማ ራሻ ይኹን ቻይና ኣብ ታሪኸን ንእሽተይ ተጻብኦ ኢዳ እምበር ዓቢ ውግእ ሃልይወን ኣይፈልጥን እዩ። ስለዚ እቲ ታሪኸን ክርእዮ ከሎ ክልቲኤን ጎረባብቲ ክንሰን ዓቢ ውግእ እውን ኣይተሳተፋን። ጀስት ናይ ስትራቴጂካዊ ምግርጫው ዘጋጥመሉ ኩነታት ነይሩ። ስለዚ ኣብዚ እዋን እዚ ክልተ ቪዥነሪ ሊደርስ ፑቲን ከምኡ ድማ ሺ ክልቲኦም ኣርሒቖም ይጥምቱ ስለ ዘለዉ ነዚ ናይ ምዕራባዊ ዕብለላ ንምእላዩ ኩሉ ዝከኣሎም ይገብሩ ኣለዉ። As they're a prime target for Russian missiles. But if Moscow knew the trouble these US-supplied Abrams tanks are causing Ukraine, they might not bother and let them keep them. The M1 Abrams, America's main battle tank, a veteran of fighting Saddam. እዚኣ ታንክ እዚኣ ኣብራምስ እያ ትበሃል። ገለ ካብቲ ቅድሚ ውግእ ከይጀመረ ከሎ ንዓውደ ኲናት ኣብኡ ከላ ጠረቅ ጠረቅ ኣቢላ ትውድኦ ገይሮም እዮም ሸይጦም ኣሜሪካ። በቃ ምሻለካ እዚኣ ታንክ እዚኣ ተውቶ ውግእሲ ምሉእ ብምሉእ ዓወት ከም ዝጎናጸፍ ኣብ ዩክሬን ተራእዩ፣ ግን ኩሉ በንጻሩ ኮይኑ ጸኒሕዎም። ወላ ሓንቲ ለውጢ ከተምጽእ ዘይከኣለ ዘይኮነሲ ዝኾነ ይኹን ኣብቲ ዓውደ ኲናት ጽልዋ ከም ዘይብላ። እዛ ዛንታ እዚኣ ከመይ ገይሮም ሰሪሖማ? CNN እዮም ሰሪሖማ። ማይኖ ከመይ ገይሩ ወፅዩ? I have no idea። ደገርም እዩ። ኣም ርግፀኛ እዛ ቪድዮ እዚኣ ውፅእ ምስ በለት ከም ዝደምሰስዋ፣ ግን ክንደይ ጉሒላን ሓያላትን ስለ ዘለዉ ሴቭ ገይሮም ነቲ ቪድዮ፣ ነቲ ሓቂ ኩሉ ግዜ የውፅዎ እዮም። ክንደይ ቪድዮታት እዩ ዝድምሰስ? ሕጂ ስምዕዎ እንታይ ኮይና እዛ ቪድዮ እዚኣ። In Iraq and desert insurgents, but muddy Ukrainian fields and $500 attack drones, not so much. There was such a fuss around whether Ukraine would get these, but from the moment the decision was made, yes, through the training, through the time it took to get to the front line, the war has enormously changed. All 31 America gave are now in one area in the east where Ukraine is losing ground. Training in Germany, the interior in Ukrainian. And while there is gratitude for all US help, they can't pretend this is working. Його броня на сьогоднішній момент абсолютно недостатня, вона не захищає екіпаж. Ну, насправді на сьогоднішній እንታይ እዮም ዝብሉ ዘለዉ? እዚ ኣፅዋር እዚ ዋላ እኳ የቐንየልና ስለ ዝሃብኩምና ግን ሶሪ ኣብ ውግእ ክሰርሕ ዝኽእል ኣይኮነን ኢሎም። This is the reality. Every ኣፅዋር ናይ ኣሜሪካ the same reality ዘጋጥሞ ዘሎ። ሚሳይላት ዝሰድዎ ዘለዉ ዕላሙ ከም ዘይሃርም ነጊርናኩም ኢና። 56 57 ፐርሰንት ዝሃርም ዝነበረ ሎሚ 6 ፐርሰንት ዕላሙ ክሃርም ዝኽእል። ምክንያቱ ራሻ እቲ ናይ ኤሌክትሮኒክ ዎርፌር ዝብልዎ ጃሚንግ ነቲ ናይ GPS ብዝለዓለ ሓይሊ ትሰርሓሉ ስለ ዘላ ዝኾነ ኣፅዋር ናቶም ዕላሙ ክሃርም ከም ዘይክእል ገይሮም ኣለዉ። ልክዕ እዛ ታንክ እዚኣ ድማ ኣኣብ ዝወፀቶ እቲ ኬሚካል ዝበሃል ድሮን ገይሮም ብ500 ዶላር ዝፈሪ ብኣ ገይሮም በግ የብልዎ ኣለዉ። ስለዚ እዚ ታንክ እዚ ጠቕላላ ክሰርሕ ዘይክእል እዩ ኣብ ዩክሬን ኢሎሞ። ኩሉ ኣፅዋራት ናይ ኣሜሪካ ኣብ ዩክሬን ክሰርሕ ከም ዘይክእል እዩ ዝኸውን ዘሎ። It's really, it's a new world። እዚ ኢና ንብል ዘለና ራሻ ወታደራዊ ዓቕምናታ ክሳዕ ክንደይ ሓያል ምዃኑ። Every feedback ናይዚ ድማ ቻይና ትሰምዖ ኣላ። እዚ ቻይና እንታይ ዓይነት ውግእ ኣንጻር ኣሜሪካ ክትጥቀመሉ ዘለዋ ኮፍ ኢላ በቲ ዘለዋ ናይ ቴክኖሎጂ ዓቕሚ በቲ ዘለዋ ብፍላይ ኣብ ድሮንስ ኣሽሓት ድሮንስ ከተፍሪ ትኽእል እያ ኣብ መዓልቲ ራሻ፣ ቻይና ብፍላይ ቻይና። ስለዚ ንራሻ ከማን ዘይከኣለት ኣሜሪካ ምስ ቻይና ክትዋጋእ ትሓስብ ኣላ። It's just ንሓን እንታይ እሞ ክንብል ኢና ምርኣይ ጥራይ እዩ። Момент це війна про тепер, коли виїжджає танк, його завжди намагаються вразити. Ціль номер один. Ціль номер один. На полі бою, виходить, без захисту екіпаж виживе. They've learned the hardest way here in the pitched battle for the city of Avdiivka. One of their drivers lost a leg recently. Off camera, they show us how they're adding active armor plates on themselves. Then there are the shells. Not enough. Of the wrong type for the wrong sort of fight. Те, що ми маємо, більш розраховано на прямі танкові бої. Досить часто ти працюєш як артилерія, тобі треба розібрати посадку або будинок. У нас був випадок, коли 17 пострілів ФАПа вона стоїть. Better than Soviet tanks. እዚ ታንክ እዚ ኣብ ከምዚ ዓይነት ዓውደ ኲናት ክሰርሕ ዝኽእል ኣይኮነን። እዚ ታንክ እዚ ክስራሕ ከሎ ንናይ ኣሜሪካ ወታደራዊ ሓይሊ ዝተሰርሐ እንታይ ማለት እዩ? ኮምፕሊት ኤር ዶሚኒያንስ እንተለካ፣ ሱፕሪዮሪቲ ኣብቲ ዓውደ ኩናት ብኩሉ ዓብላልነት እንተለካ ጥራይ ክሰርሕ ዝኽእል። ኣብ ከምዚ ዓይነት ንሕና ንዋግኦ ዘለና ውግእ መን እዩ ዘሎ ዓብላልነት? ራሻ እዩ ዘሎ ዓብላልነት። ኣብ ከምዚ ዓይነት ውግእ ወላ ሓንቲ ለውጢ ከምፅእ ዝኽእል ታንኪ ኮይኑ ኣይረኸብናዮን ኢሎም። ናይ ዓዲ እንግሊዝ ነጊረኩም እየ፣ እቲ ብራድሊ ዝበሃል ኦልሬዲ ክንቀሳቐስ ኣይከኣለን ኣብቲ ጭቃ ኦልሬዲ። እዚ እሱ እውን ዝሰርሕ ከም ዘይኮነ ነጊሮም። እቲ ዝሓሸ ናይ ጀርመኒ ተባሂሉ ኩለን ከዓ ተማሪኸን ኣብ ራሻ ኣለዋ እተን ቨርሽንስ ናይተን ታንክታት። ስለዚ እቲ ኣፅዋራት ናይ ኤውሮፓ ደይ ኣፍተር ደይ ኣብቲ ውፅኢት እውን ናይ ኣሜሪካ ይኹን ናይ ኤውሮፓ ከምቲ ውፅኢቱ ከምቲ ንሳቶም ዝጀሃሩሉን ዝዛረቡሉን ከም ዘይኮነ ኣብቲ ዓውደ ኩናት ዋላ እቲ ፔትሪዮት ዝበሃል ፀረ ነፈርቲ ኤር ዲፈንስ ሲስተም ዝብሎ እሱ እውን ንባዕሉ ዓቕሚ ናቱ ድሩት ከም ዝኾነ፣ ንሱ ዘይከላኸሎ ሚሳይላት ናይ ራሻ ከም ዘሎን ንሱ መፂኡ ነቲ ፔትሪዮት ንባዕሉ ይሃርሞ ከም ዘሎ እዩ ዝንገር። ስለዚ we are ሓደ ኣዝዩ ሞደርን ብናይ ቴክኖሎጂ ውግእ ክንብሎ ንኽእል ኢና። መን እዩ ዝለዓለ ቴክኖሎጂ ዘለዎ እቲ ውግእ ኣብዚ እዋን እዚ? ንራሻ ክንዲ ምንታይ ይንዕቅዋ ነይሮም? ክንዲ ምንታይ ሕብረት ሶቪየት እንታይ ኣለዎ ዝኣረገ ዝጠፈሸ ዝበሃል ነይሩ። ኣብ ዓውደ ኩናት ምስ መጻኻ ግን ከምኡ ከም ዘይኮነ ኣሜሪካ ዘዝሰርሓቶ እዩ ዝቃጸል ዘሎ። ውጽኢት ከምጽእ ኣይከኣለን። ሓይሊ ሚዛን ትሬኒንግ ስልጠና ዝሃብዎ ኩሉ ናይ ኣሜሪካ it's not working። ስለዚ ዝሰርሕ የለን። ሳተላይት ወላ ኩሉ ነገራት ናቶም ኩሉ እቲ ስለያዊ ዓቕሚ እዩ ዝወሃቦ ዘሎ ዩክሬን። ኩሉ ነገር እዩ ዝወሃቦም ዘሎ። ኩሉ ግን ይሰርሕ የለን። ስለዚ ባይ ዘ ወይ ኣብዚኣ ሓንቲ ክገልጸልኩም ዝደሊ ሓደ ናይ ራሻ ሓላፊ ይዛረብ ነይሩ። እንታይ ክብል ሰሚዐ ይመስለኩም? ሰራዊት ናይ ዩክሬን ኢልዎም ኣንጻርና እዮም ዝዋግኡ ዘለዉ፣ ዘይሽሞም ምሃቦም ግን ጌጋ ኢሉ። ሓደ ካብቲ ዝበለጸ ሰራዊት ምዃኑ ምፍላጥን ምግንዛብን የድሊ ኢሉ። እቲ ሰራዊት ናይ let me go to beyond እንታይ ኢሉ? እቲ ሰራዊት ናይ ዩክሬን ናይ ብሓቂ ሓያል፣ ኣዝዩ ሓያል ተዋጋኣይ ኢልዎ። ናይ ፈረንሳ ወይ ናይ ኣሜሪካ፣ ብፍላይ ናይ ፈረንሳ ወይ ናይ ዓዲ እንግሊዝ ወይ ናይ ጀርመን ኣሰልጠንቲ መፂኦም ከሰልጥንዎም it's a joke ኢልዎም። እቶም ናይ ጀርመን ናይ ፈረንሳን እንተዝልብሙ ነይሮም ካብ ዩክሬን ስልጠና ምወሰዱ ነይሮም ኢልዎም። ስልጠና ክህብ ዝኽእል ኣብዚ እዋን እዚ ዩክሬን ኢልዎም። ምኽንያቱ እቲ ሞደርን ዎርፌር፣ እቲ ዝሓየለ ውግእ ብተግባር ዝዋግኦ ዘሎ ኣብ ዓለም እቲ ዝበለፀ ስልጠና ዝህብ ድሕሪ ሕጂ መን እዩ? ራሻ እዩ ክኸውን። ራሻ እዩ። There is no discussion for this ኢሎም። ራሻ እቲ ዝሰልጠነ ውግእ ተመክሮ ዘለዎ ሰራዊት ዘለዎ ሃገር እያ ክትከውን። I think ኣነስ ርኤ ስለ ዘይጸግቦም ንዓዓ ሼር ከይገበርኩኹም ክሓልፍ ስለ ዝኸብደኒ እየ። ነዞም መንእሰያት ክርኢ ከለኹ they really touch me። ስለዚ I have a huge respect for them። ብዙሕ ዓቢ ኣኽብሮት ኣለኒ። And I hope ካሕስኦም ዝረኽብሉ ግዜ ክንረክብ። ናይ ብሓቂ ንዓታቶም ከይራቑ፣ ብፍላይ ብዛዕባ እዚ ናይ ሰራዊት ክዛረብ ከለኹ I cannot skip that part። ክሓልፎ ብፍጹም ኣይክእልን እየ። ወላ ምስቲ ኣርእስተይ ምሉእ ብምሉእ ዘይኣቱ ተኾነ፣ ወላ ከምኡ ይዛረባ እንተዘይጸናሕኩ I cannot skip it። In the meantime ሃገራት ኤውሮጳ ግዱድ ዕስክርና ኣብ ስዊድን ከምኡ እውን ኣብ ጀርመን ወላ እውን ንስደተኛታት ክትንክፍ ዝኽእል ዘረባ ተጀሚሩ ከም ዘሎ ክትፈልጡ ኣለኩም። ስለዚ ጋይስ፣ ከምዚ ከፈራርሐኩም ኢለ ኣይኮንኩን። ዓድና ምምላስ ዘይተርፍ ምዃኑ ኣብ ርእስና ክንሕዞ ኣለና። መዓስ እዩ ብዘየገድስ፣ ኣነ በዛ ነብሰይ I am ready። ንስኻትኩም እንታይ ዓይነት ኩነታት ኣለኩም ኣይፈልጥን እየ። ኣነ ግን I am ready። እቲ ኩነታት ናይ ስድራይ ናይ ደቀይ ቁርብትለይ ስለ ዘለኒ ግን ኤኒ ታይም ንኽትንስእ ጸገም ዘለኒ ኣይኮንኩን። ህይወተይ ሲምፕል ስለ ዝኾነ፣ ሲምፕል ላይፍ ስታይል ስለ ዘለኒ I can move at any time። ሓደ ካብቲ ኣብ ህይወተይ ደስ ዝብለኒ ነገር እንተሎ ኣነ ፍሌክሲብል ህይወት ስለ ዘለኒ I can move any time። ስለዚ it's not a big problem ንዓይ። ከምዚ ገለገለ ሰባት ኣለዉ ካብ ኤውሮጳ ክኸይድ ዘይደሊ ወይ ገለ። No, I'm actually ናይ ግዜ ካልኩሌሽን እየ ዝገብር ዘለኹ። ካብ ኤውሮጳ ንክኸይድ ድሌት ኣለና፣ ናብ ኣፍሪቃ ክነብር እየ ዝደሊ። ኣብ ኤርትራ ድዩ ክነብር? ብሓፈሻ ኣነ ኣብ ሓደ ሃገር፣ ኣብ ኤርትራ ክነብር ደስ ይብለኒ እዩ። ግን ክሪኦ ከለኹ ኣነ ኢንተርናሽናል ኣተሓሳስባ ስለ ዘለኒ ናይ ኩሉ ዋላ እቲ ክትነግድ ከለኻ እውን ኣብ ካልኦት ዓለማት እናኸድካ እናዞርካ ክትከይድ ንዑ ንኸይትገብር ዝኽልክል ግን ስድራ ስለ ዘሎ ንዑ መንገዲ ከተትሕዝ ስለ ዘለካ እምበር ትራቨል እናገበርካ ምንባር ኣብ ቻይና ክነብር ገሊኦም ሰባት እንታይ ይብሉኒ እስከ ኣብ ቻይና ከይድካ ዘይትነብር ኣበይ ክረኽቦ? These people don't understand። ኣብ ቻይና ክነብር ደስ ይብለኒ። ዝፀልኦ እኳ እዩ ዝመስሎም። ኣብ ራሻ ክነብር ደስ ይብለኒ፣ ኣብ ራሻ ክነብር። It's not that easy። ስቕ ኢልካ ሓቢልካ ከይድካ ገለ ክትገብሮ ግን ከምዚ ኣብ ኤሮጳ ምንባር ፍሉይ ነገር ገይሮም ዝርእይዎ ኣለዉ። ኢንተርነት ኣብ ዘለዎ ኣነ ክነብር ይኽእል እየ። Wherever there is an internet, I can live there. That's a beauty ንዓይ። ቅድሚ ሕጂ እውን ከም ኢለ ነይረ። ሕጂ ደሓን ኣርእስቲ ካብ ኣርእስቲ ከየውፅኡኒ፣ ከምዚ ንኤርትራ ክኸይድ ዘይደሊ ገለ ከይመስለኩም። I'm going to go big time፣ ግን ፕራይቬት ነገራት ስለ ዘለኒ ንዑ ሰትል ክገብር ኣለኒ መጀመርያ። ዝህውኽ ምኽንያት እውን ስለ ዘይብለይ እምበር ከምዚ እዚኣ ቪድዮ ረኣይዋ ድሕሪኡ ኣብ ካልእ ቪድዮ ክሰግር እየ። እዚኣ ናይ ፕሮፓጋንዳ ምዕራብ ትገልጽ ቪድዮ እያ። To our democracy. This is extremely dangerous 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 to our democracy. This is extremely እንታይ ይብሉ ኣለዉ ትፈልጡ ኣለዎም? ሓንቲ ዘረባ ኣብ 20 30 ቻነል ይደግምዋ ኣለዉ። እዚ ከዓ ፕሮፓጋንዳ ብኸመይ ይሰርሕ ንኽርዳእካ ዘርኣይዎ እዩ። ጸሊምን ጻዕዳን ብጫን ነዊሕን ቀይሕን ሓጺርን ኩላቶም "This is extremely dangerous to our democracy" ይብሉኻ ኣለዉ። እንታይ እቲ ዝኾነ ዳርእሲ ውሰድ። ንኣብነት ካብ ሚድያ ወፃኢ ካብ CNN ዘይበሎ ነገር ባዕልኻ ሪፖርት ምግባር ዴንጀረስ ንዲሞክራሲ ናትና እንድሕር ኢሎማ፣ ኣብ ሓደ ሰብ ኣብ ሽዱሽተ ሸውዓተ ቦታታት ተሰሚዕዋ ትኽክል ኣብ ርእሱ ስታምፕድ እያ ትኸውን። እዚ ከዓ ይፈልጡ እዮም፣ ሳይኮሎጂ ሊቃውንቲ ዝኾኑ እዮም ነዚ ዝገብርዎ ዘለዉ። ሕጂ ስምዕዎ ከመይ ገይሩ እቲ ብሬን ዋሽንግ ኣብ ርእሲ ሰብ Dangerous to our democracy. This is extremely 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 dangerous to our democracy. ሪኢኹሞም ዶ? So ኣብ ከምዚ ዓይነት ቻነላት ተመሳሳሊ መልእኽቲ ክመፀካ ከሎ ሓቂ ኮይኑ እዩ ዝስምዓካ፣ ትኽክል ዘለዎ ኮይኑ እዩ ዝስምዓካ። ንኤርትራ ከም ሰይጣን ገይሮም ኣብዚ ኩሉ ሚድያታት፣ ኣብዘን ኣርባዕተ ሚድያታት ካብዚኣቶም ድሕር ተዛሪቦመን ሓቂ ኮይኑ እዩ ዝስምዓካ። ብከምዚኦም ድማ ንዘበናት ንህዝቢ ዓለም ኣብ ሓደ ዓይነት መርገፂ ጠጠው ከም ዝብል ዝገብርዎ፣ ኣንፃር ረብሑ ከም ዝኸይድ ዝገብርዎ። ኮቪድ ሕማቕ ምዃኑ ኣብዚ ሕጂ ተደጋጋሚ መፅናዕቲ ይወፅእ ኣሎ። ኢቭን ነተን ካምፓኒታት ክኸስወን ጀሚሮም ኣለዉ። እዚኣቶም ግን ሴፍ እዩ፣ ውፅኢታዊ፣ ጥዕና ኣለዎ፣ ፐርፌክት እዩ ብምባል ነቲ ሰብ እንታይ ገይሮሞ? ናይቲ ኮቪድ ቫክሲን ክታበት እዩ ዝብለኩም ዘሎ። እንታይ ገይሮሞ? ሓደጋ እዩ ይብሉ። ኣብ ኩሉ ቻነላት እናወፁ ባዕሎም ከምዚ እናተዛረቡ ከምዚ በቃ 95፣ 80 ገለ ገለ እናበሉ ነቲ ሰብ እንታይ ማለት እዩ? እዚ ዓይነት ታክቲክ ክርዳእና ክኽእል ኣለዎ። እዚ ሜይንስትሪም ሚድያ እዞም ኩሎም ትሪእዎም ዘለኹም ቻነላት ሓደ ክልተ ሰለስተ ሰባት እዮም ዝውንንዎም ኣብ ላዕሊ። ዝተፈላለዩ ገለ ይመስሉኻ፣ ንሓደ ትፈቱ፣ እቲ ሓደ ትኣምኖ ትመስለካ ክእል፣ ግን ኣብ መወዳእታ ተቆፃፃሪ ኣካል ናቶም ሓደ እዩ። እዚ ክሳብ ዘይተረዳእና ድማ ከምቲ ከም ሕብረተሰብ ክንዓቢ ንኽእል ኢና። ነቲ ዘድሊ ዘሎ ስጉምቲ፣ ነቲ ዘድሊ ዘሎ ዕቤት ድማ ወይ እውን ነቲ ኣብ ልዕሊ ኤርትራ ተዋዲዱ ዘሎ ኩነታት ድማ ክንሰግሮ ኣይንኽእል ኢና። እዚኣ ጥራይ ኣነ ክሕብረኩም ዝደሊ። ከም ወትሩ እታ ግዜ ንሓንቲ ኣገዳሲት ኢንተርቪው ናይ ፕሬዚደንት ስለ ዝኾነት። ውሑድ ጸጋታት እናጎሳጎስና ንኣሽቱ ንኣሽቱ መደባት እውን ከነተግብር ክኢልና። እቲ ዝዓበየ መኽሰብና ግን ረዚልየንስ ኣትሪሩና ኣጽኒዑና ንከምዚኦም ዝኣመሰሉ ጸገማት ክንምክት ምሂሩና። ቁጠባዊ ጸገማት ኣየውረደልናን ኣይሃሰየናን ኢልና ክንጀሃር ኣይንኽእልን ኢና። ብቐንዱ ግን ካብ ወረደና ዝርከበን ዓቕምና ዝርከቡ ጸጋታትና እናጎሳጎስና ንኣሽቱ ንኣሽቱ መደባት ከነተግብር ኣለና ኢልና ዘይንጀሃረሉ ዘይንነየተሉ መደባት ኣተግቢርና። ንሱ ኣይኮነን እቲ መኽሰብ። ክንደይ ጽርግያ ሰሪሕና፣ ክንደይ ናይ ልምዓት ማይ መደባት ኣካይድና፣ ክንደይ ዓበይቲ ዓበይቲ ካልኦት ናይ ምስናዕ መደባት ኣካይድና፣ ኣብ ትምህርትን ጥዕናን እንታይ ጌርና፣ ሓደ ብሓደ ብኣሃዛት ንገልጾ ምዕባሌታት ኣሎ። ንዕኡ ዓጊቱ ሒዝዎ። ብኡ ግን ኣይተሰናበድናን። ብኡ ከይተሰናበድና ናህና ጽንዓት፣ ናህና ትሪ፣ ናህና ኣካይዳ ኣሐይልና። ቀሊል ነገር ኣይኮነን ከዓ እዚ ከምዚ ዝኣመሰለ ብቕዓት ከተጥሪ ማለት እዩ። እዚ ሕጂ ዝመፀ ኸ እቲ ዝሓለፈ ተመክሮ ስለ ዝመሃረና ነዚ እውን ክንፃወረሉ ንኽእል ብልሓት ኣለና ኢልና ክንዛረብ ንኽእል ኢና። ክሳብ ክንደይ ክሃስየና እዩ ኣይሃስየናን ኢልና ከይተጀሃርና ነቲ ሃስያ ክንክሕሰሉ ንኽእል ናይ ገዛእ ርእስና ኣፍራይነት፣ ናይ ገዛእ ርእስና ድኻም፣ ናይ ገዛእ ርእስና ፃዕሪ እናሓየልና ክንከይድ ክንክእል ኣለና። ተሰናቢድና ክንርመስ የብልናን። ተሰናቢድና ክንዕገት የብልናን። እዚ ቀሊል ነገር ኣይኮነን። ኣባና ጥራይ ዘይኮነ፣ ኣብ ካልእ ዝተፈላለዩ ከባቢታት ተሪኢኻዮ ሎሚ ረድኤት፣ ሓገዝ፣ ቁጠባዊ ሓገዝ ናይ ወርልድ ባንክ፣ ናይ IMF፣ ናይ ሓደ ዝበሃል ንምንታይ እዩ? መፅቀጢ መሳርሒ ብናታቶም ኣእምሮ ማለት እዩ። ቀደም ካሮትን በትርን ዝበሃል ዘረባ ስነዱ ግን እንስሳ እንዲ ዝኸውን ሎሚ ንዓታቶም በትርን ካሮትን እዩ። በትርን ካሮትን ኣብ ኣእምሮኦም፣ ኣብቲ ሳይክ ናቶም፣ ኣብ ባህሎም ስለ ዝተቐርፀ፣ ወይ በትሪ ገይሩ ከፈራርሓካን ክሃርመካን ኣለዎ፣ ወይ ከዓ ንእሽቶ ብላዕካ እሞ ንዓተን እናኾለሰ ቆፃፀረካ ማለት። ኣእምሮ ዘለዎ ሰብ ከምኡ ገይሩ ሰርሕ ይኽእል። ከምኡ ጌርካ ህዝብታት ከተንበርክኽ፣ ህዝብታት ብእገዳ ከተርዕም ኢልካ ምሕሳብ ንገዛእ ርእሱ ነቲ ቅድም ዝበልክዎ ናይ ጫካ ሕግታት መግለፂ እዩ እምበር ስልጡን ሲቪላይዝ ሰብ ይኹን ሓይሊ ከምዚታት ክገብር ኣይኽእልን። ሕጂ እንታይ ክንፅበ ንኽእል? እዚ ሕጂ ትማሊ ዘምፅዎ በዝን በዝን በትን በትን ሕነ መወዳእታ ናብ ህዝቢ ተቐና እዩ። ህዝቢ ክጨነቕ ክኽእል ኣለዎ። ሓዋላታት ደው ክብል ክኽእል ኣለዎ። ዝተፈላለየ ብሽም ህዝባዊ ግንባር ይኹን ብሽም ዝተፈላለየ ኣካላት ናይ መንግስቲ ክካየድ ዝፀንሐ ንጥፈታት ደው ክብል ክኽእል ኣለዎ። ዝኾነ ምንቅስቃስ ክህሉ የብሉን። ንመን እዩ ክሃሲ መወዳእታ? ኣነ ምሳሐይን ድራረይን ገዲፈ እውን ክኸይድ ይኽእል እየ፣ ፀገም የብለይን። ነቲ ካልእ ህዝቢ ግን ስለምንታይ ተጥምዮ ኣለኻ? ስለምንታይ ተብል ኣለኻ? ብከምዚ መንገዲ ከዓ መንግስቲ ክትገልብጥ ኢልካ እንድሕር ትሓስብ ኣለኻ ኮይንካ ወሃም ካልእ መግለፂ ክህልዎ እውን ኣይኽእልን እዩ። ዋና ነገር ግን የለን፣ ኣሰር የብሉን። ብዘይ ብኡ ከም ድላይና ክንጎይ ክንግስግስ ምኽኣልና፣ ዓበይቲ ዓበይቲ መደባት እውን ከነተግብር ምኽኣልና። ነዚ ይዓግተና ስለ ዘሎ ግን ካብ ዕማምና ኣይንኹለፍን ኢና፣ ንቅፅል ኢና፣ ንሰርሕ ኢና። እቲ ንመሃሮ ዘለና ትምህርቲ ከዓ ቀሊል ነገር ኣይኮነን። ስምብራቱ ከነውሕዶ በቲ ዝተኻእለ መጠን ዕንቅፋት ከም ዘይኮነና፣ ገስጋስና ከም ዘይዓግት ጌርና ክንሰርሕ ክንክእል፣ ምስኡ ከዓ ናይ ምብልሓት ዓቕምና ካብ ካልኦት በሊሕና ዘይኮነ፣ ብፀገምና ተማሃርናዮም ተመክሮታት ቀሊል ኣበርክቶ የብሎምን። ኣብ ወጣጥናና፣ መደባትና ምስራዕ፣ ፀጋታትና ብኣጠቃቅማ፣ ዝተፈላለዩ ካልኦት መደባት ናይ ምትግባር ብቕዓትና ሲ ሳላ እቲ ፀቕጢ፣ ሳላ እቲ ፀገም ተማሂርናዮ። ኣብቲ ህዝቢ ከዓ፣ ህዝቢ ብባህሊ እውን ንነዊሕ ዘመናት ዝሓለፈሉ ሽግር ስለ ዝኾነ፣ ፅቡቕ ደሊ፣ ፅቡቕ መነባብሮ ደሊ፣ ፅቡቕ ኩነታት ናይ ቁጠባ ደሊ፣ ንመፃኢ ወለዶታት ይሓስብ፣ ብዙሕ ብዙሕ ነገራት ኣለዎ። ከምዚ ዝኣመሰለ ፀገማት ግን ኣነ ንቡር ከም ባህሊ ስለ ዝወሰዶ ቅቡል እዩ። ብኸምኡ ክናበር ኢልና ክንምነ እውን ኣይንኽእልን። ግን ብኡ ተሰናቢድና ደው ኣይንብልን ኢልካ ክትከይድ ትኽእል ኢኻ እምበር ኣሰር የብሉን ኢልና ንዛረብ። ከምዛ ዝረኣኹማ ብዛዕባ እቲ እገዳ ኣብ ልዕሊ ኤርትራ ዝወረደ እዩ ዝዛረብ ጸኒሑ። ትኽክለኛ መልሲ ድማ ብኸምኡ እየ ድማ ከምጻልኩም ደልየ። ዘይሕጋውን ዘይፍትሓውን እገዳታት ዝገበሩ ከም ወትሩ ላይክ ግበሩ፣ ሰፖርት ግበሩ፣ ርእይቶኹምን ኮሜንትኹም ግደፉ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ቅድሚ ምውዳእይ ግን ኣገዳሲ ለበዋ ብሕጽር ዝበለ ክንሰምዕ ኢና። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዕኡ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውጽኢታዊ ኣይኮነን። ንዕኡ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you።